ኣብ ውሽጥን ወጻእን ዝርከብ ህዝቢ ኤርትራ ብምኽንያት 20 ሰነ መዓልቲ ሰማእታት ብ19 ሰነ ጥዋፍን ሽምዓን ብምውላዕ ንሰማእታቱ ብሓበን ዘኪሩ። ሕጂ እውን ጸብጻብ ኣሎና። ኣብ ውሽጥን ወጻእን ዝርከብ ህዝቢ ኤርትራ ብምኽንያት 20 ሰነ መዓልቲ ሰማእታት ብ19 ሰነ ጥዋፍን ሽምዓን ብምውላዕ ንሰማእታቱ ብሓበን ዘኪሩ። ኣብ ኣስመራ ኣብ ዝተኻየደ ብዓሰርተታት ኣሽሓት ዝቑጸር ህዝቢ፣ ላዕለዎት ሰበ ስልጣን መንግስትን ግንባርን ዝተሳተፍዎ፣ ካብ ከባቢ ሲቲ ፓርክ ተበጊሱ ኣብ ሜዳ ባሕቲ መስከረም ዝበጽሐ ሰልፊ፣ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ህዝቢ ኤርትራ ውሽጥን ወጻእን ንሰማእታቱ ብምስሊ ሽምዓ ምዝካሩ፣ ንረቂቕ ሓይሊ ሓድነትናን ኣብ ስዉኣቱ ዘለዎ ክብርን ዝገልጽ ምዃኑ ብምምልካት፣ ኣብ ልብና ንዝተወቕረ ሓወልቲ ዕላማ ደጊምና ቃልናን መብጽዓናን እንሐድሰሉ ኣጋጣሚ እዩ ክብል ገሊጹ። ካብ ተሳተፍቲ ሰልፊ ሽምዓ ህጻን ነቢይ ክብረኣብን ወይዘሮ ህይወት ገብረማርያምን ንኤሪና ኣብ ዝሃብዎ ርእይቶ፣ ምእንታና ክብርቲ ህይወቶም ዝወፈዩ ጀጋኑ ብተምሳል ሽምዓ ምዝካሮም ረዚን መልእኽቲ ከም ዘለዎ ብምሕባር፣ እቲ ዝኽሪ ኪንዮ ምዝካር ሰማእታት ሕድሮም ብምትግባር ከም ዝምዕርግ ሓቢሮም። ካብ ፓሪስ ፈረንሳ ዝመጸ ኣቶ በረኸት ገብረትንሳኤን ካብ በርሊን ጀርመን ዝመጸ ኣቶ ንጉሰ ኣስመላሽን ብወገኖም፣ ሓንትን ዘይትምለስን ህይወቶም ምእንቲ ህዝብን ሃገርን ዝበጀዉ ሰማእታት ኤርትራ ዝኽሮም ወትሩ ኣብ ልቢ ነፍሲ ወከፍና ዝተወቕረ እኳ እንተኾነ፣ ኣብ ረዚን ዝኽሮም ሓቢርና ቃልና ከነሐድስ ግን ሕልናዊ ዕረፍቲ ከም ዝህብ ጠቒሶም፣ ኣብዚ ረዚን ዝኽሪ ኣብ ሃገሮም ምስ ህዝቦም ብምክፋሎም ሓበን ከም ዝስምዖም ብምግላጽ፣ መብጽዕኦም ብምሕዳስ ሕድሪ ሰማእታት ንምትግባር ድሉዋት ምህላዎም ኣረጋጊጾም። ንሃገር ዝኽፈል ዋጋ ኣብ ኤርትራ ሓላል እዩ ዝበሉ ኣቶ ክብረኣብ ኣብርሃን ወይዘሮ ጀሚላ መሓመድን ብግዲኦም፣ ሞት ንሰብ ዝተዓደሎ ናይ ተፈጥሮ ግዴታ ይኹን እምበር፣ ምእንቲ ራህዋ ህዝብኻ እትኸፍሎ መስዋእቲ ግን ዕጽፍጻፍ ክብሪ ከም ዘለዎ ብምሕባር፣ ንሰማእታትና ብሓበንን ሕድሮም ብምትግባርን ክንዝክሮም ከም ዝግባእ ኣገንዚቦም። ምስ ነፍሲ ወከፍ እዛ ንምስሊ ሰማእታት ዝወላዕናያ ጥዋፍ ወይ ከኣ ሽምዓ፣ ኩሉ ሰብ ዝን ይብል። ዝን ግን ንምስቁርቋር ኣይኮነን። ዝን ዕላል ውሽጢ እዩ። ዕላል ውሽጢ ምስ ሰማእታት፣ ዕላል ውሽጢ ንምሕዳስ ቃል ሕድሪ። ሃገር ኣብ ዝኽሪ ሓበን፣ ኣብ ሰራት ወልደ ካብ ሜዳ ባሕቲ መስከረም።